عسران حدن كفال زانتا أريامي كابزا حلفة يوسيف حاو أريامي قبل بيا تتحيزو عسرت حدا شحن $600 كفل كم استبهالة نقرماي تقويعيو قرماي نتهم سمسر تدويلو اتي تقورو زلهم أقارصوا حكمنا وسدوا مهرمت زبهالون كي تهارموا حجي إلو اتا تليفون مساعدوا أريامي نسخة مسؤوم أبسئنا بس إحنا نيرنا عسران حادن كفال دما نزل سعبي مثل أريامي نسخة مسؤومي خات سرح إلى نقرماي أكندي حقزنا لكع اتي يوسيف حاول اندابله زغط قطاز نبره بعل جربة كوينو تسمعوا نزا خفتح كت بحجورو قروبي تعرفوا أريامي أنت حريقة أنا تزاربك وادا أنبر ما نفسب تزاربوا أي تسمعنيها قرما يتتولوز نبرت يصرحو ديو أي يصرحو أنا دا أنبر أريامي تفلطو أي نبران أنا حاو زفتو عركو سلازخونكو يو بزعبا برايفيت هيوتو زعللن نيرو حما أسرح ولا يسرح انتقونا نعانا قنص أبوك ساب زقبرلنا كنا مسكونو دا أنبر كنت أرفع قبو خوينو سلازي تسمعني نعريامي كيك أيو إلا مسكنا حوا قرماي بسمعي تزارب كم زلا نعريامي ترديوا قدفا دحان داويتا إزي زلاتو هواهو أحواتنا أبيد سب تتحيزهم كلو زحرفنا يو شقر سلازخونا باي أي تسكف أريام كا إزي سمعكي زلو سمعيت كسمعك قدنيو كوما عينت أبلع لي سمعيت يحدركي إلى زغيمك خونات يلان إتمنتاي كم زخماخي حفتي حاوي تتحيزهم كلو ززارو زنوركو تسمعني زنورة سمعي سلاز سمعك زلو انت خونا جن أنا نأنقسم حاو داويت كساب هيوتي كحلفرلو أنقسم عركيون كساب هيوتو كحلفلي زخل عركنا سلازلنا نسخخا نحاو عركي أفكاريتو ويكعسويتو سلازخوانكي بأنقسم عركي كم زحاقزكو حاسيب إيا كحقزوكم تبقيسة انبر أنا زخوانا إيدي بلين بسمعي تدريكي حما آي تزاربي أنا خمزي خبلك خلوه جن تقيمك وي تسمعني خاي مسلكي ناتك حاليتيو زازارو نزلو إتي منتاي أب سمعيت آتخاء تزارون قالات نتوان نسب ولا داق يقودوا انتخونو لعلي اجن إتي تزاربيو زقوداء كمي انتلكي مرقاقت زيولو قالات تزارب كلها مجمريا بحق تحتاتي إخات تخون قال أي كتكسوهم زقبا كاسبات بسنكي أب سمعت آتخا مزراب تخسرهم مالتي كحقو زخان نخالو بسنكي ملحسكا إيدهم يسحبو سالساي حما قالات نشعو كتوصوهم كاللخا يردو خانيهم تحيرهم قنا برسخانة مالارسيهم زي الصغيخا سلازي كل جزي وعلى كاب تسويتنا وزازخون خبت شكرات أقاتمتات كقاتمنا هدي إلنا كنزارب لنا سمعت كل جزي قدايو هدات كا كل جزي تقاميو سلازي تقمنا زقدنا كنلالي علنا داويت حوي إذا زارباينا خاون تقمكايو مسبلني بعمل دسيلوني نقر ما يعرك حوي ما مسكينيو أريامي ونغالات أريامي سميعة كم تيزنا ورطو سمعت وزيا تراجعيا كما يكوينا نقر ما أمسكيناتو قر ما إتي تسرح سرح سمسرنا سبات كاب هاجرهم ناب هاجر بمسجار في جمهور زخالو حاول إسرائيل كخيل أبسينا أب كلتش حنت شعاتن عامة فرد بإيد سمسرتي تتحيزو 9 نقفا كفللو زي تخفللو انت خوينكا كنقوت لينا مسبلو زقبرو طفيو بجنقت تدفيو زاتو سرحي نيرو ناو خاطو زخلو خنتون أبتي جيزتي أبسينا تتحاز إرتراويان جنزب كخفلة عقم زي نورم عينهم ندارأيو كم بقيع بخارات تحاريدهم كلاريتهم شيت سلز نورة قرماي هيوت حاو نخد حنيلو زاتو سرح مقانيو بقلسيو أعليلني يتي زحزنا كاخا قرماي حزو كلو من تحاو كبل يتي زحمق أديتات من تدكن كبلا لمينا لمامينا بسم أب إلوم تولعو انجرا أي خلاقهم من دابلا زخفلاو جنزب ما مليسون الدحريس زدفأكا
ገንዘብ ሓራም እዩ። ስለ እዚ ስምስርና ዝበሃል ስራሕ ግርማይ ዓይኑ ዓሚቱ ናብዚ ስራሕ እዚ ኣትዩ ከንሱ ህይወት ሓው ከተርፍ ዘይምኽኣሉ ዝኸፍአ ሓዘን እዩ ኣብ ውሽጡ ኣትሪፉ። ኣብዚ ሕጂ ሰዓት እቲ ቀደም ንዓና ብቁልዕነትና ዝሕንቅቐና ዝነበረ ግርማይ እዚ ምሳና ዘሎ ግርማይ ኣይረኸቡን እዮም። ኣብ ገዛና ግርማይ ማለት ተፃዋታይ ሓላል ምዃኑ እዩ ዝፍለጥ። እቲ ቀደም ዝፈልጥዎ ዝነበሩ ደቂ ገዛውትና ሕጂ እንተዝርእይዎስ እንታይ ምበሉ እናበልኩ ንበይነይ ዝሓሰብኩሉ ሰዓታት ኣሎ። ኣዝዩ ቆራጥ ጨካን እዩ ኮይኑ ዘሎ። ንዓይ ግን ኣይተቐየረንን። እታ ምስ ኣንገሶም ሓወይ ዘላቶም ዕርክነት ናባይ ተሰጋጊራ ከም ንእሽተይ ሓውዩ ዝርአኒ። ካብኣይ ሓሊፉ ናብ ኣርያመይ ከማን ሰጊሩ። እቲ ሓልዮን ትሕትናን እቶም ንሱ ዘውፅኦም ቃላት ልብኻስ ኣረስሪሶም መንፈስካ እዮም ዘዕርፉልካ። ምክንያት ናይዚ ልዙብ ቃላቱ ርእሱ ስማርት እዩ፣ ልቡ ግን ብሸፋቱ ሲና ጸሊሙ እዩ። ኣብ ልዕሊ ደቂ ሰባት ከም ዝጭክን እዩ ገይርዎ። ሓው ኣብ እዝኑ ግርማይ ሓወይ ይሓርዱኒ ኣለው እንዳበሎ እዩ ተሓሪዱ። እታ ናይ መወዳእታ እንዳሓረድዎ እንከለው ናብ ግርማይ ደው ኢሎም ነይሮም። ንእሽተይ ሓው ኣብ እዝኑ ሓው እናተቆንዘወ እዩ ተሓሪዱ። ግርማይ እዚ ምስ ሰምዐ ልቡ ተሰይሩ። ኣንፃ ንማዕፆ ድዩ ዝበሃል እቲ ናቶም ጭካነ በቃ ኣብ ነፍሲ ወከፍ ስደተኛ ዝኾነ ሃገሩ ዓዱ ብዘየገድስ ንዝሓዞ በልዎ ኣኽፍልዎ እንዳበለ ክሳብታ ናይ መወዳእታ ዕምሩ እቲ ስራሕ ክሰርሐሉ ምዃኑ እዩ ነጊሩኒ። ክንድዚ ከምዚ እንተኾይኑ ዘይትድግፎ ዘይመመሊሱ እዩ ንሓውካ ዘዘኻኽረካ ኢለ ንኽገድፎ ምስ ሓተትክዎ ዘይፈልጦ ዝነበርኩ እዩ ኣፍሊጡኒ። ዳዊት ሓወይ ሓሳብካ ጽቡቕ እዩ ነይሩ። ንሓሸሽ ዝለመደ ሰብ ምጻእ ኢልካ ግደፎ እንተይልካዮ ሽዑ ንሽዑ ይገድፎ እዩ ኢሉ ሓቲቱኒ። ኣነ ድማ እታ ዝፈልጣ ወልፊ እንተሒዝካ ንኽትገድፎ ብዙሕ ፃዕሪ እዩ ዝሓተካ እትብል ኣባህላ ካብ ብዙሓት ናይ ሽጋራ ትባኮ ወልፊ ዘለዎም ሰባት ይሰምዓ ስለ ዝነበርኩ ኖ ኣይገድፎን እዩ ግድን ክፅዕር ኣለዎ ኢለ መልሲ ምሳብኮ በዚ በል እዚ ሰባት ምስንሳር ስራሕ ስምስርና ሓሳብ እንተኣቲኻዮ ንኽትወፅእ ዘሎ ሽግር ከቢድ እዩ። ምክንያቱ እቲ ንቕበሎ ገንዘብ ሰይጣን ኢልካ እዩ ዝመፅእ። ሰይጣን ከዓ ትፈልጦ ኢኻ የናውፀካ እምበር ሰላም ኣይበካን እዩ። ዋላ እቶም ዝኸፍሉና ሰባት ልዕሊ እቲ ዝኸፍልዎ ገንዘብ ዘይኣደነ መርገም እንዳተረገሙ ስለ ዝሁካ ብጣዕሚ ሕማቕ እዩ። ስራሕ ስምስርና ወልፊ ሓሸሽን ሓደ እዩ። ክትገድፎ እንዳደለኻ ደስ ይብለካ መመሊስካ ተኣቶ በቃ። ኣነ ከዓ ዝኣኽለኒ ገንዘብ ሒዘ እየ ካብ ጭንቀት ግን ከዕርፍ ኣይከኣልኩን። ሕማቕ ወልፊ እዩ ሒዝኒ። ነዞም ኣነ ዝብሉ ዓበይቲ ሰምሰርቲ ሽሞም ምጥቃስ እኳ ኣገዳሲ ኣይኮነን፣ ግን ኣብኡ ከለኹ ክነግረካ እቶም ምሳይ ዝሰርሑ ዝኾነ እንተጋጢሙኒ ኣነ ኣብዚ ሃለኹ ሃልየ ክሕጉዝካ ምእንታን ወዲ መምህር ባሕሪ ዝበሃሉ ሰምሰርቲ ኣለው። ምስ እዚኦም ብዙሕ ኢና ኣሕሊፍና። ሽም እዚኦም ክለዓል ከሎ ንዓይ ዘክረኒ ኢሉ ዘረብኡ ወድአ ክመስል ካብ ዘረባ ኣዕሪፉ። ኣነ ድማ ከቢረዮ ኢለ እሞ ሕጂ ደኣ እንታይ ትሓስብ? ናይ ስድራ ገለ ብዛዕባ ነፍስኻ ምሸለካ መርዓ ውላድ ትፈትዎ ሰብ ኣላትካ ዶ ኢለ ሕቶ ምስ ኣቕረብኩሉ ግርማይ ዳዊት ሓወይ ብስመይ ድሕሪ ምፅዋዑ ኣነ ኣብ ዓለም ከምዚ ንስኻ ሰበይቲ ክትኮነኒ ዝመረፅክዋ ትፈትዋ ሰብ ኣላትካ ዶ ኢልካ ተሓተኒ ዘለኻ ዓለም ትፈትዎ ሰብ ኣለካ ዶ ኢላ እንተ ተሓተኒ ኣብ ሂወተይ ሓደ ሰብ ምጠቐስኩ ንሱኻ ኣብቲ ዝኸፍአኒ ሰብ ዝኾነኒ እንተ ተጨኒቐ ኣጆኻ እዩ እኮ ሓላፊ እዩ ኢሉ ዘጸናንዕኒ ኣንገሶም ሓውካ እዩ። ኣብ ሂወት ብዙሓት ጠላማት ሰባት እዮም ዘለዉ፣ ብዙሓት እውን እሙናት ኣለዉ። ንዓይ ግን ከም ኣንገሶም ዝበለ እሙን ሰብ የብለይን። ስለዚ እየ ንዓኻ ምስ ኣፍቃሪትካ ከም ለዋህ ሰብ ኮይነ ቀሪበካ እምበር እዚ ማዓስከር ብጨካን እዩ ዝፈልጠኒ። ስለዚ ዳዊት ሓወይ
ወዲ ሰብ ናብ ዝኾነ ነገር ናብ ጭንቀት ናብ ጭካነ ናብ ተስፋ ምቁራጽ ዘእትዎ ጸሊም ዝኾነ ባር ግራውንድ ብድሕሪት ዘሕለፎ ሽግራት ኣለዎ። ንዓይ ከዓ ደስ ዝበሎም ክብሉኒ ትኽእሉ ኢኹም። ኣነ ዘሕለፍዎ ክዕልሉ ዘይደሊ ማንም ኤርትራዊ ዘሕለፎ ሽግር የሕሊፈ በስማም ግን ኩሉ ሓላፋይ ምዃኑ ተማሂረ ከምዚ ኢለ ንነፍሰይ ኮይነን ንሰብ ክኸውንን ከማን በቂየ ኣለኹ። እቲ ዘምፅኦ ገንዘብ ሓራም ከም ዝኾነ ይርድአኒ እዩ። ካብ ኣብ ትሕቲ ሰብ ወዲቕካ ምልማን እናተሓመኻ እናተፀረፍካ ብገንዘብ ምኹራዕ ይሓይሽ ኢለ እየ ክሳብ ሕጂ ኣብዚ ስራሕ እዚ ዝጫማለቕ ዘለኹ። ሕጂ ከዓ ኣርያም እንተ ፀሪፋትኒ እንተ ሓምያትኒ ኣነ ለሚደዮ እየ ኩሉ ግዜ ኣብ ጎንኹም ክኸውን እየ። ከምዚ ናትኩም ዓይነት ፍቕሪ ከሕልፍ ብንእስነተይ ዝምነዮ ዝነበርኩ ሂወት ኢኹም ትነብርዎ ዘለኹም። ግን ኩሉ ዝተመነኻዮ ትረኽቦ ማለት ኣይኮነን። በዓል ኣነ ብዘይ ሓሰብናዮ ሽግራት ፀገማትን ተኸቢብና ዕድሜና ብጭንቀት ብሓሳብ ኢና ኣሕሊፍናዮ ንሓልፎ እውን ኣለና። ነዚ ናትኩም ፍቕሪ ኣብ ዝብፃሕ ንኽተብፅሕዎ ኣብ ጎንኩም ደው ክብል እየ። ብዛዕባ ሓው ኣርያም ከዓ ምንም ሽግር የለን ባዕለይ ከውፅእ እየ ኢሉ በቃ ብሓጎስ ወሰን ክሳብ ንስእነሉ እዩ ገይሩና። ብዙሕ ትምህርቲ እውን ምሂሩና። ኣርያመይ 22 ክፋል ይቕፅል። ብጣዕሚ ስምዒታዊት ኮይነ ኣንቢበዮ ካብ ናይ ምንባብ ችግር ይቅርታ ክብለኩም ይደሊ። መጨረሻው ፅቡቅ ክኸውን ተስፋ ይገብር። በእውነት ብጣዕሚ ስምዒታዊት እየ ዝኾን ዛዛንታ እዚኣ ከንብብ ይቅርታ ግበሩለይ።